ኣብዚ ኩሉ ጉዕዞኻ ብዘይካቲ ዝሓደረካ ዝምባለ ፍቕሪ ነዚ ቅርፂ ኣብ ምትሓዝ ኣብ ምሕያሉ ዝወሰድካዮ ስልጠና ሓፂር ድዩ ናይ ነዊሕ ኣሎ ዶ? ወግዓዊ ዝኾነ ኮርስ ክሳብ ሕጂ ኣይወሰድኩን። ግን ከም ዝብለካ ዘለኹ እቶም ስነ ጥበባውያን መብዛሕትኡ ግዜ ምሳይ ኣለዉ። እቶም ተዋሳእቲ ኣብ ዝዋሳሉ እዋን ከዓ ምሳይ ኣለዉ። ካብኣቶም ብዙሕ ትምህርቲ እየ ዝወስድ። እቲ ዝኾነ ፅሑፋት ወሲደ ድማ ኣብ ገዛ የንብቦን እጥቀመሉን እየ፣ ከም ሰነድ እውን ይሕዞ እየ። ፊልምታት ኣብ ምርኣይ እውን ብኸምዚ እቲ ስነ ጥበብ እቲ ዘለኒ ክእለት ከዕብዮ ይፍትን እየ። ወግዓዊ ኮርስ ንምውሳድ ግን ኣጋጣሚ ምስቲ ዘለኹ ናይ ስራሕ ኩነታት ብዙሕ ዕድል ክረክብ ቁሩብ ፀገም ኮይኑኒ ወግዓዊ ክሳይ ኣይወሰድኩን። ኣምለሶም፣ ብዘይካ ኣብ ምውሳእ ኣንተ ወይ ቁሩብ ተናኽፍ ኣቢልካያ ነርካ፣ ዝያዳ ክትዕምቓ ስለ ዝመረፅኩ እየ። ብዘይካ ምውሳእ ኣብ ምእላይን ኣብ ምድራስን ፊልምታት ብዛጊት ዘለካ ኣበርክቶ እንታይ ይመስል? ሕጂ እቲ ድሌት ኣሎ። ምናልባት ኣምላኽ እንተፈቒድዎ ዕድመ ድማ እንተሂብና ዝሓዝክዎ ስርሓት ኣሎ፣ ዝፀሓፍክዎ ፅሑፋት። መብዛሕትኡ ግዜ ናተይ ኣተኩሮ ኣብ ናይ ስንክልና ዘተኮረ እዩ። ኣብ ስንኩላን ብጣዕሚ ክሳይ ኣለኒ። ዝምካሓሉ ኣይኮነን፣ ግን ከም ሰበይ ኣብኦም ቆላሕታ ኣለኒ። ብፍላይ ኣብ ፅመት፣ ኣብ ናይ ፅመት ስንክልና ዘተኮረ ብዛዕባኦም ጥራይ ደይኮነ ንዕኦም ዝምልከት ወይ ድማ እሶም ክርድእዎ ዝኽእሉ ዛንታታት ከሰርሕ ኣብ ምድላው ኣለኹ። ምናልባት ሓገዝ እንድሕር ረኺበ ነዘን ክሰርሕ ኣብ ተስፋ ኣለኹ። ክንዝክራ ስለ ዝደለኹ እየ ኣምለሶም፣ መስለኒ ክትእርመኒ ግዜ ይኽልኣለይ እምበር ካብ ኤርትራውያን ፊልምታት ኪኖ ኣብ ኤርትራ ስንደገ ኸይዳ ኣብ ኣህጉራዊ መድረኻት ኣብ ሓደ ፌስቲቫል ኣብ ኣሜሪካ ሂውስተን ክኸውን ይኽእል እዩ ተወዳዲራ ዝተዓወተት ቀዳመይቲ ስራሕ ናይ ኤርትራ ፊልም ትዕግስቲ እያ። ኣብ ትዕግስቲ ተራ ዘለካ ዘበርከትካ ኢኻ፣ ተዋሲእካ ኢኻ። ኣብ ሓንቲ ዕውት ስራሕ ሱታፍኻ ብኸመይ ትዝክሮ? ብዛዕባ ሓፈሻዊ ብዛዕባ ትዕግስቲ ከም ፊልም ተተዕለና ፅቡቕ። ፅቡቕ። ትዕግስቲ ሓንቲ ካብተን ብሉፃት ፊልምታት ናይ ሃገርና እያ። ብልፅቲ ስለ ዝበልክዋ ደይኮነ ብሉፅነታ ድማ ኣብ ባይታ ተራእዩ እዩ። ኣብ ሃገርና ናይ ሰለስተ ኮኸብ ረኺባ፣ ኣብ ደገ ድማ ተወዳዲራ ኣብ ሂውስተን ኢንተርናሽናል ፊልም ብሰለስተ ሬሚ ጎልድ ኣዋርድ ረኺባ። ደራሲኣ ብርሃነ ደብሩ እዩ። ንዓኣ ዝኣልያ ድማ ሜዙራ ዳንኤል ተስፋማርያም። ኣጋጣሚ ከምቲ ዓንተይ ዝበልኩኻ ኩላቶም እዮም ብሉፃት እቶም ስነ ጥበባውያን። ዳንኤል ተስፋማርያም ድማ ሓደ ካብቶም ብሉፃት ኣለይቲ ናይ ሃገርና ስነ ጥበባውያን እዩ። ዳንኤል ነታ ስራሕ እቲኣ ክኣልያ ከሎ ዘርኣዮ ብቕዓት ኣብ ባይታ ድማ እቲ ውፅኢቱ ርኢናዮ። ብጣዕሚ ንፉዕ ኣላይ እዩ። እዛ ፊልም እዚኣ ኣብኣ ንኽሰርሕ ምስቶም ብፆተይ ምስ ተመረፅኩ ዳርጋ ኣብ ጎንና ኮይኑ እቲ ሙሉእ ዕድል ንዓና ሂቡ ነቲ ንገብሮ ነገር እናተዓዘበ ድማ ኣልይዋ። ኣብቲ እዋን እቲ ብሉፅነታ ይረኣየካ። እቲ ዛንታታት ጥራይ ደይኮነ ንኽንሰርሓ ዝገብረልና ዝነበረ ምትብባዕን ኣልያን ኣብ ሽዑ ኮንካ ትሪኦ። ብድሕሪኡ ምስ ተራእየት ድማ ውፅኢታዊት ኮይና ረኺብናያ። እዚ ድማ ሓበን ኩርዓት ናይ ኩላትና እዩ። ከምዚ ሕጂ ንሪኦ ዘለና ፊልምታትና ኣብ ደገ ከይዱ ከዓ ውፅኢታዊ ይኸውን ኣሎ። ፅቡቕ። ክዝከር ስለ ዘለዎ እዩ። ምኽንያቱ ሓደ እምነ መሰረት ናይቲ ድሓር ኣቕላስያ ዶ ካልእ ማልእ ቀፂሉ እዩ እቲ ውድድራት ገና ይቕፅል ኣሎ። ፅቡቕ እዩ። ምኽንያቱ ትኸፍልዎ መስዋእቲ እቲ ብዚሮ ባጀት ማለት እዩ። ናይ ኤርትራ ዕቑር ጥበብ ዕቑር ዓቕሚ ክተፀባርቕዎ ብምኽኣልኩም ኣብ ከምዚ ወፍሪ ከዓ ኣብቲ ቀዳማይ ፈተነን ሞ ዝተዓወተ ከዓ እጃም ዝነበረካ ብምዃኑ ኢና ክንዝክራ መሪፅና። ኣብዚ ኩሉ ናይ ፊልም ኣበርክቶኻ ኣምለሶም ትመርጾም ወይ ተድምዓሎም ገጸ ባህርያት ኣየኖት እዮም ትብል? ኣጋጣሚ ኮይኑ ዝመርጾ ጠባይ የብለይን። ምናልባት ይኽእሎ ድየ ኣይክእሎን እቲ ሕቶ ክምልሶ ይኽእል። እዚ ጠባይ እዚ ኢለ ግን ኣይመርጽን። ኣጋጣሚ ከዓ እቲ ዝወሃበኒ ስራሕ ክሳብ ሕጂ፣ ክሳብ እዛ ሕጂ ዝሰርሓ ዘለኹ ከምፁለይ ከለውስ መሪፆም እዮም ዘምፅዎ። ክስቶ ኣብዚ ከምዚ ይሰርሕ ኢሎም፣ እዚ ከዓ ካብቲ ተድንቆ ናይቶም ደረስቲ ኣገባብ እዩ። ካብ ዝኾነ እታ ስራሕ ሂብካዮ እሞ ድሓር መፅያን ኣይመፀትን ኢልካ ክሳይ ትገብር፣ መን ኣብዚ የድምዕ ኢልካ ምፍታሽን ምድላይን እውን ሓደ ካብቲ ብቕዓት ናይቲ ስራሕ እዩ። ካብተን ዝሰራሕኩወን ፊልምታት ካብ ደገ ከም ዝመፀ ወይ ድማ ወዲ ሃብታም፣ እዛ ሃብቲ ኣብ ስነ ጥበብ ፅቡቅ ጌራ ኣስተማቒረ ክጥዕም ከዓ፣ እ? እዚታት ይመስል። ምናልባት እንተ ዝወሃበኒ ነይሩ ናይ ገጠር ገፀ ባህሪ ጠባይ ክብድ ዝብለኒ ኮይኑ ይስምዓኒ። ንዓይ እዞም ስነ ጥበባውያን ብፆተይ ኣብ ገጠር ከይዶም ክዋስኡ ከለዉ ምስቲ ልብስታት ናይ ባህልና ኣዝየ እየ ዘድንቖም። ብጣዕሚ ድማ ይኽእሎ ዶ ኣይክእሎን ዝብል ግን ንዓይ ክሳብ ሕጂ ዝተዋሃበኒ ነገር የለን። ግን እንተ ዝወሃበኒ ነይሩስ ምኸኣልክዎ ዶ ኣይምኸኣልክዎን ዝብል ቁሩብ ናይ ሕቶ ምልክት ኣብ ኣእምሮይ ይድውል። እንተዘይኮይኑ ግን ክሳብ ሕጂ ዝመርፅፅክዎ ጠባይ የለን። ኣብ ትዕዝብተይ ማለት እዩ፣ ካብ ዝፈልጠካ ማለት እዩ ኣምለሶም፣ እቲ ካብ ስነ ጥበብ ወፃኢ እቲ ዘሎ እቲ ባህሪኻ ኣብ ቅድሜኻ ከይመስል እምበር ኣዝዩ ዲስፕሊን ዝኾነ፣ ብቤተ ክርስቲያን ተኾስኪስካ ዝዓበኻ፣ ኣብ ዙርያ ኣብ ከምኡ ኣገልግሎት እውን ንጡፍ ኣበርክቶ ዘለካ፣ ማሕበራዊ ሓላፍነት ተሰኪምካ ሕጉስ ስድራ እትመርሕ እዩ። እዚ እዩ እቲ ካራክተር። ኣብዚ ናይ ፊልም ግን መብዛሕትኡ ከምዚ ኣነ ይገማጠለኒ እዩ። ኣንጻር ኢኻ ትኸይድ። ናይ ዕግርግር፣ ናይ ብድዐኛ፣ ሃፍታም ኮንካ ትብዳዕ፣ ከምኡ ዓይነት እዩ። ዋላ ጥቕስ ኣቢልካዮ ዓንተ ወይ ኣቦይ ሰብ ደቀይ ዶክተር ኮንካ ኣሎ። እስኻ ኣይኮንካን ብሓጺሩ እቲ ንርእየካ ፊልም። ብኸመይ ተጠዓዕሞ ነዚ? ምስ ተዋሃበኒ ምናልባት ከም ዝብለካ ዘለኹ እቶም ንዓይ ሼፕ ዝገብሩኒ መዋስእቲ እዮም። ብዙሕ ናይ ውልቀይ ዝምክሓሉ ነገራት የለን። እቲ መዋስእተይ እንድሕር ድኹም ኮይኑ፣ ድኹም ኮይኑ ኣክት ይገብር ኣሎ፣ ድኻ ኮይኑ እንድሕር ኣክት ይገብር ኣሎ፣ ንዓይ ከዓ ሃብታም ኮይኑ እንድሕር ተዋሂብኒ ትኽሳይ ኣዝዩ ብሉጽ ይኸውን እቲ ስራሕ። ኣብ ርእሲኡ ክትጉባዕብዕ ይሕግዘካ። ስለዚ እቲ ናተይ ዝገብሮ ኣክቲን ኣብቲ መዋስእትኻ እዩ ዝምርኮስ። ትነብዕ እንድሕር ኣላ፣ እስኻ ኢኻ እንድሕር ጨካን ኮንካ፣ ጎኒ ጎኒ እቲ ናትካ ሓይሊ ዘሕይል። እንተዘይኮይኑ፣ ጠባየይ ምናልባት ሰብ እዩ ክገልጸኒ ዘለዎ። እቲ ዝወሃበካ ብግቡእ ሰሪሐዮ ናይ ሰራሕኮን፣ እቲ ዝርእየኒ እንዲ ዝገልጾ፣ ሃብታም ኮንካ ኣብ ርእሲ ድኻ ክትጉባዕብዕ፣ ብደገ ኮንካ ክትሪኦ ብጣዕሚ እዩ ዝስምዓካ። ንኣብነት ሓንቲ ካብተን ቀጻሊ ብብዝሒ ሰብ ዝዝክረን ሳእን ልሳን እያ። ሳእን ልሳን ሃብታም ኮንካ ካብ ደገ ዝመጸ እሞ ነቲ ድኻ መስኪን መምህር ናይታ ጓል እሞ ኸዓ ዘፍቅራ ኣብ ርእሲኡ ትገብሮ ናይ ቃላት ክብድ ክብድ ዝበለ ቃላት እሞ ንምዃኑ ብሽክሌታ ኣላትካ ድያ ክትብሎ ከለኻ ኣዝዩ ይስምዓካ። ሓደ ኣጋጣሚ ምናልባት ምስኣ ትኸይድሲ፣ ሓንቲ ጓል ኣንስተይቲ ኣብ ሓደ ስቴሽነሪ ምስ ኣተና ምስ ሓፍተይ እየ ነይረ። ብሕማቕ ገጽ ተቐቢላትና፣ ሓወይ ምስ በለታ፣ ሓወኺ ኣይፈትዎን እየ። እንታይ እዚሲ መን ኮይኑ እዩ ንሓደ ድኻ ዘጋፍዖ? ክንድዚ ጌርካ ተጋፍዖስ እንታይ ስለ ዝገበረ? ምስ በለትኒ፣ ዋ፣ ኣነ ኸዓ ፊልም ምዃኑ ሽዑ ተረዲእኒ። ኣብ ፊልም ዲኺ ትብሊ ዘለኺ ኢለ። እወ። እሞ እሱ ደኣ ፊልም፣ ወላ ፊልም እንተኾነኸ? ድኻ መስኪናይ ከመይ ሕጂ እንታይ ቁሩብ ኣብኡ ከም ተረዳእኒ እቲ ተዓዛባይ ክሳዕ ክንደይ ነታ ፊልም ብኸመይ ርእይዋ ኣሎ ቁሩብ ክርዳእ ክኢለ። ኣዝያ ብልጽቲ ፊልም ናይ ኣብቲ እዋን ተሰርሐት። ምናልባት ነቲ ሕቶኻ መሊሰዮ ናይ መለስኮን ኣይደኖ፣ ቁሩብቲ ዝወሃበካ ገጸ ባህሪ ግን ንዕኡ ሲ ክተንጸባርቆ ኣለካ። ሃብታም እንተኮይንካ፣ ሓያል እንተኮይንካ፣ እቲ ሓይልኻ ክተርእዮ እዩ ዘለካ ይብል ኣነ። ንሱ እኮ እዩ ነጸብራቕ ናይቲ ነቲ ገጸ ባህሪ ናይ ምምሳልካ እዩ ከምዚ ዓይነት ግብረ መልሲ ዝርከብ ዘሎ። ሕጂ እቲ ነጸርታ ስለ ዝፈጠረለይ እንድዩ። ናብ ካልእ ክሰግር፣ ካብተን ብዙሓት ዝተሳተፍካየን ስርሓት ፊልም ክዝክራ ስለ ዝደሊ፣ ምኽንያቱ ምስ ህይወትካ እውን ፍሉይ ምትእስሳር ስለ ዘለዋ፣ ፊልም ኣነ ምስ ኣነ ክነልዕላ ዶ ወላ እንታይ? ምኽንያቱ ፍልይቲ እያ። ሕጂስ ብዛዕባኣን እቲ ብድሕሪኡ ዘጋጠመ ኩነታትን ተተዕለና ጽቡቕ። ተዓዘብቲ ከዓስ ከም ተመክሮ። ኣነ ምስ ኣነ ከም ስራሕ ሓንቲ ብልጽቲ ስራሕ እያ። ሕጂ ከም ዝብለካ ዘለኹ ኩሉ እቲ ስራሕ ብሉጽ እዩ። ምኽንያቱ እንድሕር ደኣ ሰሪሕካ ኢኻ ኣብቲ ዝቕጽል ዘሎ ዓወት ትበጽሕ። ስለዚ እዛ ኣነ ምስ ኣነ እታ ስራሕ ምስ ተዋህበትኒ ደራሲኣ መርሃዊ መለስ እዩ። እዚኣ ኣይደልያን እየ ዝበልኮ ስራሕ ክሳብ ሕጂ የለን። ከምቲ ዓንቶይ ዝነገርኩኻ፣ እቲ ጠባይ ምስ ተዋህበኒ፣ ነቲ ጠባይ ከመይ ገይረ ይዋስኦ፣ ምስቲ ዳይሬክተር፣ ምስቲ ደራሲ እናተረዳዳእኩ ኣብ ምስራሕ ጥራይ እየ ዘተኩር። እቲ ስራሕ ናይዛ ኣነ ምስ ኣነ፣ ሓደ ደራሲ ድርሰት ኣዳልዩ፣ ኣፍርዩ፣ ክዝርጋሕ እናበለ ከሎ፣ ብፍላሽ ወፂኣቶ ኣብ ክሳራ ዝኣቱ ስነ ጥበባዊ እያ። ልክዕ እታ ስራሕ ድማ ካብ ትጅምር ክሳዕ ትውድእ እቲ ዘጋጠመ ሓርጎጽጎጽ ብኸመይ ገይሩ ይፈትሖ፣ ብኸመይ ገይሩ እቲ ዝተለቅሖ ገንዘብ እቶም ኣለቃሕቱ መጺኦም ዘሸግርዎ፣ ኣብ መወዳእታ ድማ ብኸመይ ምስኦም ተረዳዲኡ እቲ ጉዳይ ዓጽዩ ካብ ስነ ጥበብ ዝእለ ሓደ ስነ ጥበባዊ ካራክተር እያ ተዘንቱ። እዛ ስራሕ እዚኣ ምስ ሰራሕኳ፣ ኣነ እውን ብሮስ ትብል ፊልም ኣፍርየ ምስ ሓፍተይ ቤተሰብ ግደይ ትበሃል፣ ምስኣ ኮይና ተረዳዲእና፣ ተሓጋጊዝና ማለት እታ ስራሕ ብለቓሕ ሰሪሕናያ። ምስ ሰራሕናያ ኩሉ እቲ ሕጋዊ መስርሕ ወዲኤ ኣብ ኤዲት እቲ ፖስተር ኣውፂእና፣ ኣነ ኣብ ሲነማ ከርእያ እናዳለኹ ከለኹ እታ ስራሕ ግን ብዘይተረዳእኒ መገዲ ብፍላሽ ወፂኣ ኣብ ህዝቢ ተዘርጊሓ። ንዓይ ኣሰንባዲ ኣብቲ እዋን እቲ ዘውፃእኻዮ ወፃኢታት ክትመልሶ ኣለካ። ግን ብፍላሽ ወፂኣ ፈቐድኡ ተዘርጊሓ፣ ንዓይ እውን ናብ ከቢድ ሽግር የእትያትኒ። ክሳብ ሕጂ እውን ሽዑ ዝኸሰርክዎ ክሳራ ክመልሶ ኣይከኣልኩን። ኣምላኽ ዕድመ ተሂብኒ ክመልሶ እየ፣ ሰሪሐ ማለት እዩ። ግን ኣብቲ ሕቶኻ ክመለስ ልክዕ ከምቲ ኣብቲ እቲ ኣነ ምስ ኣነ እቲ ጠባይ ኣነ ተዋሲኤ። ኣነ ተዋሲኤ፣ እቲ ሽግር ዘጋጠሞ እውን ኣነ እየ ነይረ፣ እቲ ድርሰት ናይ ኣነ ምስ ኣነ። ብሮሲ ትብል ድርሰት ከዓ ናተይ እያ። እታ ድርሰት፣ እቲ ስራሕ ናተይ እዩ። እታ ስራሕ ተሰሪሓ ናይ ሓደ ናይ ስነ ኣእምሮ ጸገም ዘለዎ መንእሰይ ብሃንደበት ኣዲኡ፣ ናይ ሞት ናይ ኣዲኡ ምስ ተነግረ ኣብ ናይ ስኪዞፍሬንያ ዝበሃል ሕማም ወይ ድማ ናይ ኣእምሮ ነውጺ ዝኣተወ መንእሰይ ንዕኡ ክትመልስ ኣብ ብዙሕ ስራሕ ትጽመድ መንእሰይ ጓል ኣንስተይቲ ተዓዊታ፣ ጽዒራ ጽዒራ ድማ ንዕኡ ከም ዝምለስ ጌራ ከም ዝሓዊ ትገብሮ ተዘንቱ ስራሕ እያ ነይራ። እታ ስራሕ ንዓይ ልክዕ ከምቲ ኣነ ምስ ኣነ ኣብ ብዙሕ ሽግር የእትያትኒ። ልክዕ ከምኡ ድማ ካብ ስነ ጥበብ እውን ዳርጋ ተኣልየ ጸኒሐ። ሕጂ ግን ብምትብባዕ ናይ ብዙሓት ሰባት ክሰርሕ ኣለካ ብዝብል ስራሕ ጀሚረ ኣለኹ። ኣመንዝራ ኣይኮንኩን፣ ሴማፎሮ፣ ዓለም ጎደሎ፣ ኣሜን ዝብላ ገለ ኣርባዕተ ስራሕ ሕጂ ኣብዚ ዩቱብ ዝዝርጋሕ ዘሎ ኣብኡ ሰሪሐ ኣለኹ። ስለዚ ኣነ ምስ ኣነ እታ ሕቶኻ ንምምላስ እታ ድርሰትን እቲ ንዓይ ዘጋጠመንን ተመሳሳሊ እሞ ከዓ 2014 እዩ ስራሕ እቲ እዋን ዝነበረ። ኣነ እውን እቲ 2014 ነታ ብሮሲ ዘፍረኽዋ። እዚ ሓደ ዓይነት። ዘገርም እዩ። ኣብ ፊልም ሲ እቲ ኣብ ፊልም ዝተዋሳእካዮ ገጸ ባህሪ ኣብቲ ናይ ብሓቂ ህይወትካ ኣጋጢሙካ ዘገርም ነገር እዩ። ያው ሕጂ ክትስሕቀሉ ታሪክ ምስ ኮነ እዩ እምበር ኣብ እዋኑ እቲ ቃንዝኡ ከቢድ እዩ። ወላ ክትሰለሉ እውን ክሳዕ ሕጂ ከም ዘሎ ተናኺፍካዮ። ክንሰግር ኣብ ምስራሕ ፊልም ብድሕሪኡ እውን ዘጋጥመካ ፍሉይ ፍሉይ ዝኽሪ ዘለዎ ዘስሕቕ ክኸውን ይኽእል ወይ ገለ ንስምዒትካ ዝትንክፍ ፍጻሜታት ኣሎ ዶ ካብቲ ትዝክሮ? እዋ ብዙሕ እዩ። ሕጂ ክዝክሮ ገሊኡ የጸግም ይኸውን፣ ግን ክትሰርሕ ከለኻ ኣብ እዋን ልምምድ ዘጋጥመካ ፍሉይ ነገራት ኣሎ። ካልእ እናሰራሕካ ከለኻ ዘጋጥመካ ዘስሕቕ፣ ክስነድ ዘለዎ ኮታ ንኻልእ ክተርእዮ፣ ገሊኡ ከይተሰነደ ይሓልፈካ። ኣብነት ንምጥቃስ ንጉስ ጸላም ትብል ፊልም እናሰራሕና ከለና ኩላትና ኣብ ሙድ ኣቲና ኣብ ከባቢ እዚ ናይ ዕዳጋ እኽሊ ዘሎ እዚ በረንዳ ኣብኡ እናሰራሕና ከለና ተዓጽዩ ዘሎ ሰብ ከይሓልፍ እታ ኮረድዮ ሲ ተዓጽያ እያ ዘላ። ካሜራማን በዚ እናሰርሐ ከሎ ሩት ሽማ ስነ ጥበባዊት ምስ ሓንቲ ኤልሳ፣ ሕጂ እታ ኤልሳ በዓልቲ እኽሊ ኮይና እያ፣ ኣዝያ ገዛፍ እያ፣ በዓልቲ እኽሊ ኮይና ትሰርሕ ኣላ። እታ ሩት ድማ ቀጣን እያ። መጽያ ዝዘራረብኦ ዘረባ ኣሎ። ብድሕሪ እዚ ምስ ጸረፈታ እታ ኤልሳ እታ ቀጣን ሩት ኣትያ ብክሳዳ ሓኒቓ ኣብቲ ጌሶ፣ ማለት ብዙሕ እኽልታት እንተሎ እዚ ሽሙ ሃበኒ ናይ እኽሊ ክሳይ ዳጉሻ። እዋ ዳጉሻ ኣሎ፣ ብዙሕ ነገራት እዩ ዘሎ። ሕጂ እቲ በዓል ዳጉሻ ኣዝዩ ክሳይ ደቂቕ እዩ። ኣብኡ የእትያታ ክሳዳ፣ ክሳዳ እትያታ። እዚ ኩሉ ሓንቲ ሰበይቲ ኣብ ከምዚ ሙድ እናተዓዘብና ከለና ከይረኣናያ ትሓልፍ እሞ ኣብቲ ጥቓአን ምስ በጽሐት ብኣውያት ትድርግሖ። ውይ ኣታ ሰብ የለን ድዩ? ዝረድእ ሰብ የለን ድዩ? ሽዑ እቲ ካሜራማን ሓሪቑ ኣታ መን ሕልፎ ኢልኩም ነቲ ስራሕ ክሳይ ገይርዎ ማለት እዩ። እንተ ዝቕዳሕ ነይሩ ተስነድ ሕጂ ብጣዕሚ ጽቡቕ። ዋላ እውን እታ ሰበይቲ ውይ ክትብል ከላሲ ኣየድሃብናላ፣ ናብቲ ኩነታት ኣተኪርና ንሰርሕ ነርና። ከምሳት የጋጥመካ እዩ ሓቂ ዝመስል። እዛ ጽንዓት ኣብ መትከል ትብል ፊልም ክንሰርሕ ኣብ ፎርቶ ነታ ሓንቲ ሚሽን ንዓ ክንሰርሕ ተታኺስካ ብድሕሪኡ በቲ ጸድፊ ኢኻ እታ ዕድል ዘላትካስ በቲ ጸድፊ ክትሃድም እዩ። እቲ ቦታ ርኢናዮ እሞ በዚ ተጸደፍና ከመይ መኸዲ ስኢና ኩሉ በለስ ገለገለ እዩ እሞ በዚ ጸድፊ ጸዲፍና ንኺድ። ካሜራ ሓንቲ ካሜራ ደላ ኣነ፣ ነፍስሄር ስነ ጥበባዊ ዮናስ ወዲ ኺኮ ክልቴና ነቲ ስራሕ ሰሪሕና በቲ ጸድፊ ኢና ንጸድፍ። እናተሳኣልና ከለና ክልቴና ከረውረው ኢልና ኣብ በለስ ኣቲና። እናተጓየዩ መጺኦም ኣልዒሎምና ማለት እዩ። ብዙሕ ኣይተጎዳእናን፣ ግን ከምዛት የጋጥመካ እናሰራሕካ ከለኻ። ምናልባት ዝረሳዕክዎ ክዝክሮ እውን ሕጂ ዘጸግም ግን ብዙሕ ነገራት የጋጥመካ እዩ። ኣብ ልምምድ ከለና ድማ ራሚኖ ትብል ፊልም እናሰራሕና ከም ዝብለካ ዘለኹ መጀመርታ እዩ። ቀዳማይ ገጸ ባህሪ ሒዘ ኸዓ ቀዳማይ ጠባይ ሒዘ ዝዋሳእ ዘለኹ ንኹሎም ኣብኡ ዘለዉ ሲ ኣነ ዝመርሖም ዘለኹ ክንዲ ገለ ዝኾኑ ጋርድታት ኣብ ጎነይ ኣለዉ። ማክዳ ብርሃነ እሳ ከም እስርቲ ኮይና ኣብ ጥቓይ ኮይና እናሰርሐት ከላ ይሃርማ እየ። ክሃርማ ከለኹ ምልክት ጥራይ ዝገልብ በጃኻ ሃረመኒ እንዶ። ሽዑ ይገርመኒ ነይሩ እንታይ ዓይነት ተዋሳእቲ እዮም እዚኦም ኣብ ልምምድ ስኻ ሃርማ ከምዚ ኖ ህረመኒ ሕጂ ኢና ክንለማመዶ ዘለና ገለት ይኸብደካ እዩ ኣብ ልምምድ ክትሃርሞ። እናተለማመድና ከለና ሃሪምያ ከም ስርዓት ገጻ ጭርውርው ክሳዕ ዝብላ እዚታት ይዝከረኒ። ንሳ እውን እቲ ጡፍ ትብሎ ከም ስርዓት በቃ ንዓይ ንክተሕርቕ እያ። ገሊኡ ሓደ ሓደ እዋን ሲ 2 ወርሒ ሙሉእ ኣብኡ ኣብ ልምምድ እናተጻፋዕካ እናሳይ ዓኽታ ዘለዎ ኣብ ገጽካ ጡፍ ትብለልካ ከም ስርዓት እቲ ክሳይ ክስምዓካ ምእንቲ እቲ ሙድ ክመጽእ፣ ከምዚታት የጋጥመካ እዩ ኣብቲ እዋን ስራሕ። ሓንቲ ስክሪፕት ነይራ፣ ግራት ፈረቓ ትብል። ኣይትጋጊዋ እንትኾኑ ብወዲ ሮማ እዩ ዝፍለጥ። ኣብታ ፊልም ብጣዕሚ ቻሌንጅ ብፍሉይ ዝኾነ ለውጢ ዝገበረላ ስነ ጥበባዊ እዩ። ብዙሓት እየን። ሕጂ ተንቲነ ምናልባት ምስ ግዜ ምንዋሕ ክርስዖ ይኽእል ይኸውን። ምስ ምለሶም ኣብ ከምዚታት እዩ እቲ ሌላና ማለት እዩ። ስጋብ ዓበይቲ ፊልምታት እውን ዳርጋ ስሕስሕት ኢልና እውን ክንድቲ እኳ ተደይሰራሕና ኣብ ዓበይቲ ፊልምታት እውን ኣብ በዓል ግራት ፈረቓ ገለገለ ከዓ ወስ ንበሃሃል ኢና። ምክንያቱ ብጣዕሚ ንፉዕ እዩ። ኣምለሶም ካብቲ መንፈዓቱ እንታይ እዩ ተኢልኩምኒ፣ ዝኾነ ነገር ሓደ ስክሪፕት ናይ ምጽናዕ ክእለቱ፣ ካልኣይ ነገር ብዝኾነ ነገር ዝተዛረብካዮ ነገር ናይ ምስማዕ፣ ሳልሳይ ነገር ናይ ዳይሬክተር ናይ ምስማዕ ክእለቱ ብጣዕሚ ንፉዕ እዩ። ነምለሶም እንድዒ ሰብ ዝብሎ፣ ኣነ ከም ፍቓዱ ግን ነምለሶም ኣዝዩ ሰሓቓይ፣ ተጻዋታይ፣ ፈቃር፣ ለዋህ፣ ሓንቲ ዘይብሉ ጻዕዳ ሰብ እየ ዝፈልጦ። ገጹ ጻዕዳ፣ ልቡ ጻዕዳ። እንተሪኢኹሞ ልክዕ ከማይ እንድሕር መጺእኩም ማለት እየ፣ ክቡራት ተዓዘብቲ። እንደገና ትሕትና እውን ኣለዎ። እዚ ኢታት ኣምለሶም ሕያዋይ እዩ፣ መስሓቕ እዩ፣ ኣፍካ ኣይትኸድን ኢኻ። ኣብ ስነ ጥበብ ከኣ ኣብቲ ናይ ኣርቲስት ብቕዓቱ ወይ ከኣ ኣብቲ ናይ ኣዋሳስኣ ክእለቱ ግን ብጣዕሚ ንፉዕ እዩ። ንጥበብ እዩ ህይወቱ ዝኸፍል ሰብ እዩ። ምኽንያቱ ብዙሕ ነገራት ካብ ዝረኣኹሉ ነገራት እንድሕር ኣልዮ ኮይኑ፣ ንኣብነት እተን ውሑዳት ገንዘብ ዝኽፈላኻስ ንፈልጠን ኢና ነይርና። ዘይፈልጦ ሰብ እውን የለን፣ ካባኻትኩም ዝስወር የለን። ግን ኣምለሶም ካብ ጅቡኡ እዩ ብላዕሊ እንዳውፀ ዝገብር፣ ኣብቲ ልግስና ማለት እየ። እዚታት ኣለዎ። ኣምለሶም ብኸምኡ ይፈልጦ። ኣምለሶም ተዋሳኢ ጥራይ ኣይኮነን። ኣምለሶም ደራሲ፣ ዳይሬክተር፣ ኣራሚ፣ ሃያሲ፣ ኩሉ ዓይነት ሰብ ምዃኑ እዩ ዝፈልጦ ኣነ። ኣምለሶም ደራሲ፣ ተዋሳኣይ፣ ሃያሲ፣ ዳይሬክተር ምዃኑ እየ ዝፈልጦ ኣነ። ካልእ ሰብ ምናልባት ከም ተዋሳኣይ ኮይኑ ክብሎ ክእል ይኸውን። ባዕሉ ዝሰርሖ፣ ባዕሉ ዝዓየዮ ዓበይቲ ስራሓት፣ ዓበይቲ ፊልምታት፣ ዓበይቲ ኮሜዲታት ኣለዎ። ማለት ንሕና ንሰርሖ ዝነበርና ኩሉ ዋላ ሓሳብ የምጽእ ኣነ እምበር፣ ዝበዝሕ ዝጽሕፎ ዝነበረ ኣብ ናይ እንዳ ክፍሊ ዜና ባዕሉ እዩ ዝሰርሖ ነይሩ። ንሕና ዋላ እቲ ሓሳብ ነቕርቦ፣ ኣነ ፓሎዞ ፓራዲዞ፣ ዋላ ኣሮን መስፍን፣ ባዕሉ ወቓቒጡ፣ ሰናኒዑ፣ ጽቡቕ ገይሩ እዩ ደምጾ ነይሩ። በዚ ኸኣ የድንቖ። ኣምለሶም ከምዚ ዓይነት ሰብ እዩ። እዋ፣ ብዙሕ ክትዝክር ትኽእል ኢኻ። ምስቲ ርሕቂ ግዜ ምናልባት ክሃስስ ይኽእል እዩ እቲ ዝኽሪ። ስነ ጥበብ መወዳእትኡ ናይ ህዝቢ ንብረት እዩ። እቲ ዘፍርዮ ኸኣ ወዲ ህዝቢ እዩ። ህዝቢ ሓቕፎ፣ ህዝቢ የኽብሮ፣ ይሕብሕቦ። ብኻልእ ኣበሃህላ ዝና፣ ህቡብነት፣ ሽም የውህበካ እዩ። እዚ እቲ ጸግኡ ማለት እዩ። ከም ዝኾነ ካልእ እቲ ዓውድታት ማለት እዩ። ዝያዳ ስለ ዝጎልሕ ኣብ ጥበብ እየ። እስኻስ ብዙሕ ምስ ተበልካ፣ ኣብ ማሕበራዊ ህይወትካ ከመይ ትረኽቦ? እንታይ ኣውንታውን ኣሉታውን ነገር ኣሎ? ምናልባት ንኻልኦት ከም ትምህርቲ ክኸውን እንተኽኢሉ። እወ፣ ዝና ቁሩብ ክብድ ይብል። ምኽንያቱ ክትጥንቀቕ እዩ ዝደፋፍኣካ። ግድን ከኣ ከምኡ እዩ ክኸውን ዘሎ። ምኽንያቱ ንስኻ መምህር ኢኻ። ኣብቲ ባይታ እንድሕር መጺኻ፣ ልክዕ ከምቲ ኣካል ናይቲ ሕብረተሰብ ኢኻ። ጉድለት ኣለካ። ግና ኩሉ ዓይኒ ናባኻ ስለ ዝጥምት ንኽትጥንቀቕ እዩ ክሳይ ዝገብረካ። ስለዚ ኣብ ከምዚ ቁሩብ ይሓዝኣካ እቲ ዝና። ብመንጽር እቲ ረብሓታት ክትሪኦ ከለኻ ኸኣ ብጣዕሚ ኢኻ፣ ኣብ ዝኣተኻዮ ቦታታት ሰብ ይተሓባበረካ። ከምቲ ዓንተወይ ዝጠቐስኩልካ፣ ካብቲ ዝነኣሰ ክሳዕ እቲ ዝዓበየ ህዝብና ኣዝዩ መኽበር ሰብ እንድዩ። ኣብቲ ባይታ ክትሪኦ ከለኻ፣ ብዓይኒ ስነ ጥበብ ክትሪኦ ከለኻ፣ ጉዳያት ክህልወካ ከሎ ኣቐዲሙ የሳልጠልካ፣ ብኽብሪ ድማ የዘራርበካ። እዚ ረብሓታት ኣለዎ። ኣብቲ ዝበልኩኻ ግን ቁሩብ ንኻልእ ኣርኣያ ክትከውን ስለ ዘለካን ስለ ዝግብኣካን፣ ብዝግባእ ኸዓ ክትወፆ ዲኻ ኣይትወፆን ኢኻ፣ ከም ሰብ መጠን ድኽመታት ኣለካ። ኣብ ከምኡ ውረደይ ስለ ዘሎ እቲ ነፅነትካስ ቁሩብ ይግድቦ። ብስሩዕ ማለት እዩ፣ እዚ ኣብዚ ኣበርክቶ ናይ ፊልም ድዩ፣ እዚ ኩሉ እቲ ንስኻ ዝያዳ ዝተላለኻሉ ናይ ጥበብ፣ ናይ ስነ ጥበብ ዓውዲ ፊልም እኒሀለ 20 ዓመት ጌርካ ብውዱብ፣ እቲ ቅድሚኡ ዝነበረ ንግደፎ። ኣብዚ ኩሉ ዓመታት ብዘይካ እዚ ኣኽብሮት፣ ፍቕሪ ናይ ሰብ፣ ኣብቲ ገንዘባዊ ሸነኹ ረቢሐ ዶ ትብል? ከየነኣእሶ፣ ብዓይኒ ገንዘብ ገለ እንድሕር መፂኻ ዋላ ሓንቲ ረብሓ የብሉን። ኣብ ገለ ሸነኽ እኳ ደኣ ቁሩብ ክሳራ ይዕድመካ። ግን ሓደ ነገር ኣሎ። ሃሊካ ሚልዮነር ኮንካ እንድሕር በቲ ዘለካ ገንዘብ እንድሕር ዘይትዓግብ ኮንካ እኮ እስኻ ባዶ ኢኻ። ገንዘብ ዳ ይደለካ እምበር እስኻ ባዶ ኢኻ። ስለዚ እቲ ዕግበት ኣብ ቦትኡ ኣሎ፣ እቲ ክብሪ ናይ እቲ ሕብረተሰብና፣ እቲ ኣብ ደገ ይሃሉ ዘሎ ኣብ ወፃኢ ብጣዕሚ ኣኽባሪ ኣተባባዒ ስለ ዝኾነ እቲ ስነ ጥበብ ንክቕፅል እውን እዚ ንሪኦ ዘለና ተሪኦ እዩ። ኣብ ባይታስ ንሪኦ ኣለና። ስለዚ ከምዚ ኢሉ ክኸይድ ስለ ዘሎ እቲ ዕግበት፣ እቲ ሰላም ኣብ ውሽጥኻ ስለ ዘሎ ዋላ ገንዘብ ተዘይሃለወካ ዕግበት ግን ኣለካ። ዕግበት ኣለካ። ብገንዘብ ክትሪኦ ከለኻ ዋላ ሓንቲ ገንዘብ የብሉን፣ ማንም ዝርድኦ እዩ። ግን የብሉን ኢልካ እውን ትገድፎ ጉዳይ ኣይኮነን። ምኽንያቱ ኣብ ደምካ ዝኣተወ ሓደ ዝምባለ እዩ። ኣብቲ ውፅኢቱ ተሪእኻዮ ከዓ ናይ ህዝቢ እዩ። ኣብቲ ውፅኢቱ ተሪእኻዮ ናይ ህዝቢ፣ ናይ ሃገር እዩ። ስለዚ እቲ እስኻ ክትሰርሕ ከለኻ ገንዘብ ኣይተኸፈልኩን እሞ ገንዘብ ኣይረኽበሉን ኣለኹ ኢልካ ዕሽሽ ትብሎ ኣብቲ ኣዋሳስኡ፣ ኣብቲ ኣተጋግብርኡ ኣይኮነን። ምኽንያቱ እቲ ትሰርሖ ዘለኻ ንኻልእ ትምህርቲ ክኸውን፣ ንኻልእ መልእኽቲ ክኸውን፣ ክብርታት ናይታ ሃገር፣ ባህልታት ናይታ ሃገር ዘንፀባርቕ ክሳዕ ዝኾነ ብሕጉስ መንፈስ ኢኻ ትዓዮን ትሰርሖን። ክስራሕ ዘለዎን ከምኡ እዩ። ዋላ ሕጂ እውን ገንዘብ ይሃለዎ ኣይሃለዎ ብዘይገድስ። ሕቶኻ ንምምላስ ግን ብዓይኒ ገንዘብ ክትሪኦ ከለኻ ዝኸሰብኩሉ ነገር የለን። ኣብ ዳርጋ ኣብ መወዳእታ ምዝዛመይ እንዴ፣ ምስ ታሽሙ ተተላለየና ጽቡቕ። ምስ ማሕበራዊ ህይወትካ እንታይ ይመስል? ሓዳርካ፣ በዓልቲ ቤትካ፣ ደቅኻ፣ ኣባሓጎ እውን በጺሕካ ኢኻ። እዚ ኩሉ ደቅኻ ኩሉ። ማሕበራዊ ህይወተይ ከም ሰበይ ኣምላኽ ይመስገን ሕጉስ እየ። ኣብ 92 ቃል ኪዳን ኣሲረ፣ ምስ በዓልቲ ቤተይ እዝግሃርያ ተኽለ ቃል ኪዳን ኣሲርና፣ ካብ ክልቴና ኣብራኽ ተወልዱ ድማ ኣርባዕተ ውሉድ ኣለውና። ከም ዝበልካዮ በኹሪ ጓለይ ጸጋ ኣምለሶም፣ ኣዝየ ዝፈትዋ ከም በኹሪ ጓለይ፣ ንሳ እውን ሓዳር ጌራ ኣባሓጎ ኮይነ ኣለኹ። ኣብቲ ሙያ ተሪኢኻዮም ንፉዓት እዮም፣ ግን ነናቶም ክሳይ ኣለዎም፣ ነናቶም ዝምባለ ኣለዎም። ንሳ ዘማሪት እያ፣ ሙዚቀኛ እያ፣ ትምህርታ ወዲኣ ኣገልግሎታ ድማ ዛዚማ እያ። እቲ ምንኣሳ ድማ ኩዕሶ ዝፃወታ እዩ። ንሱ እውን ከምኡ ሃገራዊ ኣገልግሎቱ ግቡኡ ወዲኡ ኣብ ኩዕሶ ይነጥፍ፣ ምስ ቀዳማይ ዲቪዥን ናይ ኩዕሶ ምፅዋት ሙያ ኣለዎ። እቲ ትሕቲኡ ዘሎ ከምኡ ሕጂ ብኤሌክትሪክ ተመሪቑ ኣሎ፣ ኣብ ስራሕ ተመዲቡ። እሱ ከዓ ሙዚቀኛ እዩ። ሙዚቀኛ እዮም። ኩሎም ኣብ ናይ ቤተ ክርስቲያን ብሙዚቃ ዘገልግሉ። እቲ ዝነኣሰ ድማ ሳልሳይ ክፍሊ ይመሃር ኣሎ። ብጣዕሚ ዘቕንእ እዩ። ከምዚ ዓይነት ኣባሓጎ ምዃንካ በዚ ኣጋጣሚ እንቋዕ መጎሰካ። ከይጎሰኽዎ ብዘይካ እዚ ናይ ስነ ጥበብ፣ ናይ ተዋስኦ፣ ናይ ፊልም ከም ተዋሳኣይ ኣበርክቶኻ ኣብ ዓውዲ ጥበብ ቀባኣይ ኢኻ እውን። እዚ ዝተፈላለየ ታቤላታት ድዩ፣ እዚ ናይ ገዛ ደኮሬሽናት ገለ ከም ትገብር እፈልጥ እሞ፣ መዓስ ጀሚርካዮ? እንታይ ይመስል እቲ ኣበርክቶኻ? እወ፣ ናይ ኣርት ዝምባለ ካብ ንእስነተይ ኣብ ገዛ ዝማዕበለ ሙያ እዩ። እቲ ሙያ እንታይ እዩ? ስድራ ቤት እዮም ዘተባብዑኻ። ሓደ ቀርኑ እተሰብረ ብዕራይ ስኢልካ፣ "ቧእ፣ ጽቡቕ፣ ክጽብቕ ዝሰኣልካዮ" ክብሉኻ ከለዉ ትሕጎስ ኢኻ። ኣብታ ትቕጽል ዘላ ቀርኑ ትዓረ፣ ብዕራይ ትስእል ማለት እዩ። ከምዚ እናበልኩ ኣብ ናይ ስድራ ቤት ምትብባዕ ብኹሉ ነገራት እውን ዋላ ናይ ሙዚቃ ዝንባሌታት ኣብቲ ስድራ ቤትና ኣሎ። ብኸምዚ ዓብየ ማለት እዩ። ነዚ ንምድራዕ ግን ኣብ ሃይ ስኩል ከለኹ 2 ዓመት መምህር ገብረልኡል ገብረማርያም ዝፈትዎ መምህር ናይ 2 ዓመት ናይ ኣርት ትምህርቲ ወሲደ ነይረ። ብድሕሪ እዚ ኣብ ተግባር ምስ ኣተኹ እቲ ትምህርቲ ተቋሪጹ። ናይ 4 ዓመት እዩ ነይሩ ትምህርቲ። ኣብ ስእሊ እዚ ኮይኑ እቲ ናተይ ባይታ፣ ኩሉ ግዜ ግን ይስእል እየ። ዝረኣኽዎ ነገራት ስኬል ኣውፅኤ ምስኣል፣ ኣብ ናይ ትካልና ዝግበር ናይ በዓል ናጽነት ናይ ካርኒቫል ኩሉ ዝግበር እቲ ናይ ዴኮሬሽን ምስ ብጾተይ ኮይነ ምስኦም እየ ኣነ ዝሰርሖ። እዚ ኮይኑ እቲ ስራሕ ኣብ ገዛ እውን ኣብ መንደቕ ምስኣል፣ ምጽባቕ፣ ዴኮሬት ምግባር ከምኡታት ይነጥፍ እየ። ጽቡቕ። ናይ መወዳእታ ሕቶይ፣ ህሉው ንጥፈታትካ ተናኺፍካዮ ነይርካ እንዲኻ፣ ዝያዳ ክተስምረላ ደልየ። ህሉው ንጥፈታትካ እንታይ ይመስል? ሰዓብትኻ ወይ እውን ናይ ሞያ ናይ ጥበብ ኣድነቕቲ እንታይ እዮም ክጽበዩ ካብ ኣምለሶም? ጽቡቕ። ኣነ ነቶም ቲፎዞ ኣዝየ ዘመስግኖም፣ ከመስግኖም ከለኹ ብናቶም ምትብባዕ ኢና ከምዚ ደው ኢልና ዘለና። ኣጆኻ ሓንቲ ስራሕ ክሰርሕ ከለኻ እዚኣ ስራሕ እዚኣ ጽብቕ ስራሕ ኢሎም ነናቱ ርእይቶ እናሃቡና ኢና ኣብዚ ደረጃ እዚ በጺሕና እምበር፣ ዝነኣድ ስራሕ ሰሪሕና ወይ ድማ ንንየተሉ ስራሕ ከምዚ ኢልና ሰሪሕና ክንብል ኣይደፍርን ኣነ። ወላ እዚ ሕጂ ቃለ መሕትት ዝገብሮ ዘለኹ ምናልባት እቲ ናተይ ዝሰራሕክዎ ዋላ እቲ ናተይ ድኻም ንኻልኦት ብርታዐ ክኸውን ይኽእል ዝብል እንተዘይኮይኑ፣ እዚ ኢልና ንምካሓሉ ነገራት የለን። ግን ጎኒ ጎኒ እቲ ንዓዮ ዘለና፣ ንጎዮ ዘለና ኣብቲ ንደልዮ ደረጃ ንኽበጽሕ ናይ ቲፎዞ ምትብባዕ ሓደ ሓይሊ ከም ዝኾነ ክገልጽ ስለ ዝደለኹ እየ። ምናልባት ከምቲ ዝብለካ ዘለኹ ኣምላኽ እንተፈቒድዎ ዕድመ ድማ እንተሂብኒ እዚ ስራሕ እዚ ክቕጽሎ ዝሓዝክዎ ስርሓት እውን ኣሎ። ስቕ ኢልካ ጉያ ጉያ ደይኮነስ ብመጽናዕቲ ዝተደገፈ ናይ ሕክምና፣ እዛ ብሮሲ ዝጠቐስኩልካ ከም ስርዓት፣ ኣብ ሕክምና እናኸድኩ ምናልባት ምዝካር እውን ጽቡቕ እዩ፣ ክተመስግኖ ነቲ ዝገበረልካ። ዶክተር የማነ ኣጽብሃ ሳይካትሪስት እዩ። ኣብ ኦፊሱ እናጸውዐ ግዜ እናሃበ እቲ ሳይንቲፊክ ኔም ኣገባቡ እናገለጸለየ ነታ ስራሕ ክሰርሓ ክኢለ። ሕጂ እውን ከምኡ ስለ ዝኾነ መጽናዕቲ እናገበርኩ ክሰርሖ ዝዳለዎ ክልተ ስራሕ ኣለኒ። ኣምላኽ ተፈቒድዎ ነዚ ስራሕ እዚ ክሰርሖ በዓል ዓቢ ተስፋ እየ። ጽቡቕ። ኣብ መወዳእታ እንታይ ትብሎ ነገር እንተሎ ዕድል ክበካ። ኣብ መወዳእታ ዝብሎ ነገራት ብዙሕ ኣይኮነን። ንኹሎም ቲፎዞ ደጊመ የመስግኖም። ንኹሉ ዘተባብዓና ህዝብና ካብቲ ዝነኣሰ ክሳዕ ዝዓበየ ስራሓትና ከም ሓደ ዓቢ ነገር ወሲዱ ኣጆኹም ዝብለና፣ ዘተባብዓና፣ ዝርእዮ፣ ጸገምና እናፈለጠ እውን ነቲ ጸገምቲ ከም ዓቢ ነገር ከይወሰደ ዘተባብዓካ ህዝቢ እዩ ዘለና። ይንኣስ ይዕበ ማለት እዩ። ስለዚ ከመስግኖም እየ ዝፈቱ። ንኹሎም ከመስግኖም እፈቱ። ኣብ ደገ ዘለዉ፣ ኣብ ውሽጢ ዘለዉ፣ ኣብ ሰራዊት ዘለዉ፣ ኩሉ ህዝብና ብሓፈሻ ኣዝየ ከመስግኖም እፈቱ። ምኽንያቱ ብናቶም ምትብባዕ ኢና ከምዚ ደው ኢልና ክንሰርሕ። ስለዚ ምትብባዖም ድማ ኣይፈለየና ኢለ ዘረባይ ክድምድም። የቐንየልና ስነ ጥበበኛ ኣምለሶም ንግዜኻ፣ ብሽምናን ብሽም ኩሎም ተዓዘብትናን ኣብ መላእ ዓለም ዝርከቡ ሰዓብቲ ጥበብ፣ ኣስተማቐርቲ፣ ከምኡውን ብሓፈሽኡ ህዝቢ ኤርትራ፣ ንግዜኻ ብሽም መሳርሕተይ፣ ብሽም ኤሪትሪያ ሜድያ ኔትወርክ፣ ምዉቕ ዕዙዝ ዓቢ ምስጋና ክህበካ ፍቐደለይ። የቐንየለይ። ክብረት። እሺ፣ ኣነ እውን የመስግነኩም። የቐንየለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ኣምለሶም ኣብርሃ ዘካየድናዮ ዕላል እዚ ክትከታተልዎ ዝጸናሕኩም እዩ ነይሩ። ኣበርክቶን ተራን ስነ ጥበበኛ ኣምለሶም ኣብርሃ ኣብ ዙርያ ፊልም ብዙሕ እዩ። ልዕሊ 30 ዝኸውን ስርሓት ፊቸር ተኸታታሊ፣ ልዕሊ 20 ዓመት ተመክሮ ዘለዎ ኣብቲ ሞያ ካብቶም ጉሉሕ ተራ ዘበርከቱ ሞያውያን እዩ። ንኹሉ በብሓደ ክትልዕሎ እንተመርፀ ግን ንኹሉ ንኽምችእ ከም ወካሊ ኮይኑ ሕልፍ ሕልፍ ኢልናዮ። ዝያዳ እቲ ንሱ ክሕልፎ ዝኽእል ተመክርኡ እንታይ ይመስል ኢና ጸቒጥና ክንዕልል ኣዕሊልና። ንምክትታልኩም ደጊመ ደጋጊመ የመስግን። ዕላልና እዚ እዩ ነይሩ። ኣብ ቀጻሊ ከምዚ ዝኣመሰለ ተመሳሳሊ ጋሻ ሒዘልኩም ክቐርብ እየ። ክሳብ ሽዑ ኣብ ዘለኹሞ ሰላምን ጥዕናን ኣሳልጦን ዘለዎ ህይወት ክትመርሑ ደጋጊመ ሰናይ ምንዮተይ ይገልጸልኩም። የቐንየለይ። ሰላም።